ዝኸበርኩምን ዝተፈተኹምን ተኸታተልቲ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም። ኣብ ትሕዝቶን ኣቀራርባን መደባትና ቀጻሊ እተካፍሉና ዘለኹም ርእይቶ እናመስገና፣ ርእይቶታትኩም ቀጻሊ ክኸውን በዚ ኣጋጣሚ ብምዝኽኻር ናብ ናይ ሎሚ ትሕዝቶ ንሰግር ኣሎና። ናይ ሎሚ ትሕዝቶና ካብ ኣገረምቲ ዕላላት ገድሊ ኣብ ትሕቲ ዝብል ኣርእስቲ ዝተዳለወ ኮይኑ፣ ንሎሚ ዕላሉ ከካፍለና ዓዲምናዮ ዘሎና ገዲም ተጋዳላይ ተኪኤ ገብረ ኢየሱስ ካፍል እዩ። እሞ ገዲም ተጋዳላይ ተኪኤ ገብረ ኢየሱስ፣ መጀመርያ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስገን። ኣነ እውን ኣመስግን። እስኪ ቀጻሊ ኣብ ኣእምሮኻ ዝመላለስ ብፍሉይነት እትዝክሮ ፍጻሜ ናይ ገድላዊ ህይወትካ ከተዕልለና። ብዝኾነ እቲ ምስቲ ኣብቲ ንሕና መጀመርያ ዝተሰለፍናሉ እቲ ኩነታት ኣዝዩ ጽንኩር ስለ ዝነበረ፣ ብኡ መጠን ከኣ እቲ ፍጻሜታትን ዝኽርታትን ብዙሕ እንድዩ። ግን ካብኡ ካብቲ ሽዑ ዝነበረ ፍጻሜታት ገለ ዝኽርታት ንምጥቃስ እንተ ደኣ ኮይኑ፣ ኣነ ኣባል ብሪጌድ 70 ቦጦሎኒ 2 ኮይነ ኣብ ዶጋሊ ኣብ ዝነበርናሉ እዋን፣ ኣብቲ መወዳእታ ናይ 78 ወርሒ 12 ኣቢሉ፣ ጸላኢ ብኹሉ መዳይ እቲ ወረራት ዝገብረሉ፣ ብዓብዩ እኳ እቲ ኣብ ወርሒ 5 ናይ 78 እቲ ብደቡብ ዝመጸሉ ምዝላዕ ስለ ዝነበረ፣ ከም መቐጸልታ ናቱ ከኣ ንሕና ኣብዚ ተጠቒሱ ዘሎ ኣብቲ ናይ መወዳእታ ናይ 78 ጸላኢ ብውሽጢ ባጽዕ ስለ ዝመጸና፣ ብመታሕት ከኣ ብወገን በዓል ተሰነይ እናደፍአ ስለ ዝመጸ፣ ንሕና ካብ ዶጋሊ ክንንሳሕብ ተገዲድና። ካብኡ ንሳሒብና ንበዓል ማይ ውዒ ኣቲና ማለት እዩ። ኣብ ማይ ውዒ ሰለስተ መዓልቲ ምስ ገበርና፣ ጸላኢ ከኣ ብወገኑ ብጎለጎል ገይሩ ንበዓል መዓሚደ ክኣቱ ሓሳብ መደብ ስለ ዝነበሮ፣ ምንቅስቃስ እውን ይረኣየና ስለ ዝነበረ፣ ድሕሪ ሰለስተ መዓልቲ ካብ ማይ ውዒ ተጓዒዝና ናብ ሰሎምና ኣቲና ማለት እዩ። ኣብ ሰሎምና እንዳ ኣርባዕተ ኣብኡ ጸኒሖምና። እቶም ናህና ዝነበሩ ኣባላት ቁጠባ ከኣ ምስቲ ብጥሙይ ከብድና ናብኡ ዝኣተናሉ፣ ካብ ቶሚን መሻርፍ ከነምጽእ፣ ሓርጭ ከነምጽእ ተሓቢሩና። እቲ እዋናዊ ዝኾነ መግቢ ገዓት ክንግዕት ክንዳሎ ከለና፣ ኣብ መንጎ ታንክታት ናይ ጸላኢ ብጎለጉል ገይረን ከም ዝጠቐስኩ ንዓሚደ ኣቢለን ክኸዳ ከለዋ ስለ ዝስምዓ ዝነበራ፣ ኩሉ ዝነበረና ነገር ገዲፍና፣ ዝሓዝካ ሕዝ፣ ሒዝካ ኣርክብ ስለ እተባህለ፣ ምግብናና የለ፣ ገለ የለ፣ ኩሉ ጠንጢናዮ። ሙሉእ መዓልቲ ክንጓዓዝ ውዒልና፣ ኣማሲኡ ሰዓት 6 ምስ ኮነ፣ ኣብ እግሪ ናይ በዓል ገለብ፣ ኣብ በዓል ዒን በጺሕና ማለት እዩ። ንዘይመውት ፈውሲ ኣሎ ዝበሃል፣ ህዝባዊ ግንባር ከኣ ኣብቲ ጽንኩር ግዜ ከኣ እቲ ዘድሊ ነገራት ዋላ በቲ መባእታዊ ደረጃ ንመግቢ ዝምልከት ኣብ ምድላው እንድሕር ስለ ዘይነበረ፣ ኣብኣ ውሑዳት ኣብ ኢድና ተምሪ ተዋሂበናና፣ ክልተ ሰለስተ ተምሪ ዝኾና፣ ምኽንያት ብዝሒ ስለ ዝነበረና፣ ካብኡ ነዘን ዘይጠቕማ ክልተ ሰለስተ ተምሪ በሊዕና፣ ናይ ክልተ ሰለስተ መዓልቲ ንመዓሚደ ጉዕዞ ወሲድና ማለት እዩ። እቲ ጉዕዞ ክትሪኦ ከለኻ ኣዝዩ ጽንኩር እዩ፣ ኣዝዩ። ገለ ይደክም፣ ገለ ካልእ ይኸውን። ግን እታ ሓንቲ ኣማራጺ ዝነበረት፣ እቲ ድሕሪኡ ኣብ ዝኾነ ይኹን ናህና ግጥምታት ድዩ ዋላ ደርፍታት ዝስማዕ ዝነበረ፣ እታ ናይ ብሓቂ ዝሓዝካ ሒዝካ ኣርክብ ዝተባህለሉ ሽዑ እዋን እዩ ነይሩ ማለት እዩ። ምኽንያቱ ጸላኢ ቀዲሙና እንተ ደኣ ካብ በዓል ስዑድ ጸላኢ ብባጽዕ ገይሩ ንበዓል መርሳ ጉልቡብ ስለ ዝኣተወ፣ መርሳ ጉልቡብ ገይሩ ከኣ መዓሚደ ኣትዩ፣ ካብ መዓሚደ ነዛ ጽርግያ ናይ ኣፍዓበት ናቕፋ እንተ ደኣ ሒዝዋ፣ ዓቢ ጸገም ከጋጥመና ስለ ዝኽእል፣ ነዚ ኩሉ ነገር ኣብ ግምት ኣእትዮም ሓለፍትና፣ ኣዘዝትና፣ እቶም ምሳና ቀረባ ዝነበሩ በዓል ውጩ መራሕ ቦጦሎኒ ስለ ዝነበረ፣ ዘይርስዖ ቀቅድሜና ክኸይድ ነይሩ። ድሕሪ ክልተ ሰለስተ መዓልቲ ንመዓሚደ ኣቲና ማለት እዩ። ኣብ መዓሚደ ሕጂ ብጀካ ሓንቲ ቦጦሎኒ እንዳ ኣርባዕተን እታ ገለብ ዝተባህለት ካብ ቤት ትምህርቲ ካድረ ዝተዋጽኣ ካልእ ነገር ኣይነበራን። ንሰን ግን ንጸላኢ መኪተንኦ ስለ ዝኣተዋ፣ ንሕና ኸኣ ብኽቱር ጽምኢ ናይ ማይ ልክዕ ኣብኡ ኸኣ ዛራ ዛሪ ስለ ዝነበረ፣ ተንበርኪኽና ከም ናይ ጤለ በጊዕ ከም ናይ ሓ ማይ ካብኡ ሰቲና፣ ጎረሮና ኣጥሊና ማለት። እዚ ዘይበሃል ጥሜት ከኣ ስለ ዝነበረና፣ ካብቲ ናይ እንዳ ኣርባዕተ ምግብና ዝሰቕሰቑሉ ሓረሮ ናይ ወዲ ዓከር ከኣ ካብኡ ገና ቀሲምና። እዘን ምስ ገበርና ሽዑ ያላ ተበገስ ተባሂሉ። ምኽንያቱ ጸላኢ ተሃንዲዱ እዩ ዝመጽእ ነይሩ። እታ ተሃንዲዱ ዝመጸላ ዝነበረ እንታይ እዩ? ነታ ናይ መዓሚደ ተቋጻጺሩ ነታ ጽርግያ ናይ ኣፍዓበት ናቕፋ ክሕዛ እሞ እዚ ኩሉ ንብረት ናይ ህዝባዊ ግንባር ኣብ ከበሳ ዝነበረ፣ ኣብ ሰሜን ዝነበረ፣ ኣብ መታሕት ዝነበረ ብምሉእ እሳ እንድሕር ተዓጽያታ መንገዲ፣ ዋላ እቲ ናህና ግንባር እውን ኣብ በዓል ርባዕ ዕስራ ስለ ዝነበረና፣ ነዚ ንኸነፍሽል ኢልና እዚ ዘይበሃል ተጋዳላይ ብሪጌድ 70 ነን እንዳ ኣርባዕተ ካብ ጸኒሑና ገለ እዚ ዘይበሃል ኲናት ትኸና ሽዑ ናብ ኲናት ኢና ኣቲና። ምስቲ ኩሉ ጽምኢ፣ ምስቲ ኩሉ ጥሜት ንጸላኢኻ ዓጠምጠም ኣቢልና ናይ ብሓቂ። ሕጂ እቲ ዓወት ናይ መዓሚደ እቲ ንመጻኢ ነቲ ብድሕሪኡ ዝሰዓበ ቃልሲ ናይ ህዝባዊ ግንባር ዓቢ፣ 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 ዓቢ ኣበርክቶ ዝገበረ እዩ። እቲ ምንታይ? ቅድሚ ምዝላቕ ኣብ ንገብረሉ ዝነበርና እዋን፣ እዚ ኩሉ ንብረት ናይ ህዝባዊ ግንባር፣ እዚ ኩሉ ሰራዊት፣ እዚ ኩሉ ውጉእ፣ እዚ ኩሉ ሕሙም፣ እዚ ኩሉ ኣጽዋር፣ እዚ ኩሉ ሕክምናና፣ እዚ ኩሉ ቁጠባና ዝምልከት ኣብ ከበሳ ስለ ዝነበረ፣ እታ ውግእ ናይ መዓሚደ ኣዝያ ወሳኒት እያ ኮይና ማለት እዩ። ኣዝያ ወሳኒት፣ ተዓዊትና ኸዓ። ካልእ ዝዝክራ ኸዓ ኣብ 80 ማለት እዩ። ማለት ድሕሪ ተበግሶ ምስ ተኻየደ፣ ኣባል ብሪጌድ 70 ነይረ። ኣብ ተበግሶ ናይ 1979 ንጸላኢ ዓጠምጠም ምስ ኣበልናዮ፣ ማለት ውጽኢት ናይቲ ናይ መዓሚደ ዝበልክዎ፣ እቲ ናይ ብድሕሪኡ ዝሰዓበ ወረራት ናይ ወያነ፣ ናይ ደርግ፣ ናይ ሳልሳይ፣ ናይ ራብዓይ፣ ናይ ሓምሻይ፣ እዚ ኩሉ እዚ ጸላኢ ዓጠምጠም ስለ ዝበለ፣ ከም ውጽኢት ናይዚ ህዝባዊ ግንባር ኣብ 1979 ኣብ ግንባር ናቕፋ ተበግሶ ምስ ወሰና፣ ድሕሪ ናይ ትሽዓተ መዓልቲ እቲ ኩነታት ኣነ ዝክሮ ወርሒ 12 ነይሩ። ካብ ዕለት 2 ክሳብ ዕለት 11 ንትሽዓተ መዓልቲ ኲናት ተኻይዱ። ኣብ መንጎ እቲ ኩነታት ቁሩብ ጽንክር ስለ ዝበለ፣ ሓደ መዓልቲ ድዩ ክልተ መዓልቲ ኲናት ደው ምስ በለ፣ ሓይልታት ናህና ተጠውየን ንጸላኢ ብናሩ ኣተን ዓጠምጠም ምስ ኣበሎ፣ ተበግሶ ጨቢጥናዮ ማለት እዩ። ጸላኢ ብድሕሪኡ ንነፍዓበት ኣትዩ፣ ኣብ ኣፍዓበት ከኣ ኣብቲ ግዜ ግንባር ኣድያም ተባህለ፣ ሓደ ሽዱሽተ ወርሒ ዝኸውን ዓሪድና ኣብቲ ናይ 80 ማለት እዩ። ሽዑ ወርሒ 6 80 እምበኣር ነቲ ናይ ከባቢ ኣፍዓበት ዝነበርናዮ ቦታ ገዲፍና ኣብ በዓል ኣድያም ኣብዚ በዓል እምባ ዝበሃል ቦታ መጺና። ካብኡ ኩነታት ኣብ ባርካ ስለ ዝነበረ ወርሒ 10፣ ወርሒ 9 ኣቢልና ብባቕላ ጌርና ብሸርኢት ጌርና ንባርካ ንኣቱ። ሕጽር ሕጽር እየ ዘብሎ ዘለኹ። ሕጂ እቲ ኩነታት ኣዝዩ እውን ሽዑ እውን ቁሩብ ጽንክር ዝበለ ስለ ዝነበረ፣ ኣነ ምስ ገለ ብጾትና ኣብ ካልእ፣ ኣብ ሓደ ቦታ ጸኒሕና ብማኪና እንዳተጓዓዝና ኮና ኣብ መገዲ ገለ ዝደኸሙ ብጾትና ንረክብ። ሓንቲ ካብኦም ከኣ ሓንቲ ጓል ኣንስተይቲ ብጸይትና ትጸንሓና። እቲ በዓል ማኪና ሕያዋይ ስለ ዝነበረ ነታ ማኪና ደው ኣቢሉ፣ ንሕና ኸኣ እቲ ኩሉ ኩነታታ ርኢና ብሸነኽ የማን ኣነ ብታ ኮፍ ኢለያ ዝነበርኩ እታ ኮፍ መበሊት ናይታ ካልኣይቲ ሮታ ማኪና ዝነበረታ ኣብኣ ኣነ ትስኣላ ንሳ ካብ ንሰቕላ ልክዕ ኣብታ ኣነ ኮፍ ኢለያ ዝነበርኩ ኮፍ ትብል። እታ ማኪና ወይ ድሕሪ ሓደ ደቂቕ ካብታ ዝነበርና ምስ ተጓዓዝና፣ እዚ ዘይበሃል ፈንጂ ነታ ማኪና በታ ኮፍ ኢለያ ዝነበርኩ፣ ካብኣ ሓፍ ኢለ ኸኣ ነታ ብጸይቲ ኮፍ ዘበልኩዋ፣ ኣብቲ ናይ ዳሕረዋይ ጎማ ነዛ ማኪና ምስ ኣበላ፣ ንሕና ኣብ ልዕሌና ፈንጂ፣ እዚ እንታይ ኢኻ ትብሎ፣ እዚ RPG ተተኮሰና ኮይኑ ተሰሚዕና። ኩላህና ካብ ማኪና ነጢርና ምስ ወረድና ብዘይ ልብና፣ ሽዑ ኣብኡ ከለና ክስታይ ጌርና ማለት እዩ፣ ኣዝጊምና ማለት እዩ። ድሕሪ ሓደ ክልተ ደቂቕ ኣነ ከይደ ኢለ ነዛ ቆልዓ እንተ ረኣኽዋ፣ ድሕሪ ካብታ ኣነ እታ ማኪና ዝነበረታ ድሕሪ ናታ 20 ሜትሮ ዝኸውን ከምዚኣ ኢላ ብኣፋ ተደፊኣ ጸኒሓትና። ኣብታ ኣነ ዝነበርኩዋ በታ ሸነኽ የማን ኣብታ ሮታ ኣጋጣሚ ኮይኑ፣ ናይ መዓልቲ ሕቶ ኮይኑ እታ ቆልዓ ኣብኣ ተሰዊኣ ማለት እዩ። እዚኣ ሕጂ ኩሉ ሻዕ እዚኣ ሕጂ ኣብ ዝኽረይ ኣላ ማለት እዩ። ቀሊል ነገር ኣይኮነን እዚ ትብሎ ዘለኻ። ምናልባት ሕጂ ክነዘንትዎ ከለና ከም ቀሊል ይመስለና። እስከ ሳልሰይቲ ክትውስኸና ገዲም ተጋዳላይ ተኪኤ ገብረየሱስ። መቸም እቲ ዕላል፣ እቲ ዕላልሲ፣ እቲ ዕላል እቲ ኣብ ሜዳ ኮልና ሕጂ ዘይንረኽቦ ናይ ብሓቂ ህይወት ዘለዎ ዕላል፣ ሓቀኛ ዕላል፣ ካብ ልቢ ዝነቐለ ዕላል ስለ ዝነበረ ኣይትርስዖን ኢኻ። ገለ ካብኡ ኣብቲ ሻድሻይ ወራር ፈሺሉ ኣብ በዓል ደንደን ኮለና፣ ብፍላይ ከማን ንሕና ካብ በዓል ሻድሻይ ወራር ኣብቲ ወርሒ 6 ኣቢሉ ምስ ፈሸለ፣ ንሕና ካብ በዓል መን ኢኻ ትብሎ፣ ንበዓል መን ኢኻ፣ ንበዓል ጉሎብ ኢና ደይብና ንሕና። ንበዓል ጉሎብ ኣብ ከባቢ ዳታ ጉሎብ ትበሃል ዘላ መጀመርያ ኣብቲ ናይ 79 ዋላ እንዳ 51 እኳ ኣንበርዋ። ኣብ ሻድሻይ ወራር ግን ንሕና ብርጌድ 70 ኣብታ ቦታ መጺና ሻድሻይ ወራር ምስ ፈሸለ ቅድሚ ናብ ደንደን ምድያምና ናይ ብሓቂ ነታ ጉሎብ ክትመስል መሰረት ዝሃብና ንሕና ብርጌድ 70 ኢና። ሕጂ እቲ ዝኣክል ኣብኡ ድፍዓት ምስ ተኳዕተ ኩሉ ነገር ምስ ተገብረ ብድሕሪኡ ንመን ኢኻ ትብሎ ደይምና ማለት እዩ። ደንደን ደይምና። በጦሎኒ ክልተ ኢና ማለት እዩ። ኣብኡ ክሳብ እቲ ሻድሻይ ወራር ወይ 82 ክሳብ ዝውዳእ ኣብኡ ንጸንሕ እሞ፣ ሕጂ ሓደ ተዋዛይ ነይሩ፣ ሃይለ በላይ ተባሃለ። እቲ ሽዑ ዝኳዓት ዝነበረ ድፋዕ፣ ምኽንያቱ ንጎ ሕጂ ክንዲ ምሳሕን ክንዲ ድራርን ክኾነካ ሰዓት 10 ኢኻ ትበልዕ። ፖለቲካ ክትመሃር ውዒልካ። ናይ ኣጋምሸት ከኣ ክንዲ ድራርካን ክንዲ ገለኻን ከኣ ሰዓት 4 ገለ ትበልዕ። ሕጂ እቲ ግዜ ከኣ ናይ ብሓቂ እቲ ውድብ ከኣ ካልእ ብዙሕ ሽግር ነይሩ። ብኡ መጠን ከኣ እቲ ጥሜት እውን ኣይነበረን ክበሃል ኣይከኣልን። ጥሜት ነይሩ። ሕጂ ሃይለ በላይ ኣዝዩ ተዋዛይ ስለ ዝነበረ ኩሉ ሻዕ ዝጠቕሳ ነበረ። ኣጆኹም ኣብ መጻኢት ባኒ ክንበልዕ ኢና፣ ባኒ ክሳብ ንጸግብ ክንበልዕ ኢና ይብለና እሞ፣ ንሕና ኸኣ ከም ዋዛ ንሕዛ ነርና። እዛ ዘረባ እዚኣ ግን ንዓይ ዝተንከፈትኒ፣ ናጽነት ኮይኑ ናብ ኣስመራ ምስ ኣተና፣ ኣነ ኸኣ ኣብ ቦታይ ኣብ ስጋብ ሕጂ ኣብ መዓስከር ደንደን እየ ዘለኹ። ኣብቲ ካፍቴርያ ምስ ተገበና፣ ከም ድሌትና ባኒ ንበልዕ ሰቲ ስለ ዝነበርና፣ በዓልቲ ቤተይ ለምለም ዘሚካኤል፣ እዛ ሕጂ ምሳይ ዘላ፣ ካብ ቀደም ምሳይ ስለ ዝነበረት፣ እቲ ዘረባ እቲ ዕላል ከኣ ብሓንሳብ ንሰምዖ ስለ ዝነበርና፣ ኣብቲ ካፍቴርያ እንዳተመገብና ኮልና ሽዑ ንሃይለ በላይ ንዝክሮ። በታ ዘረባ ጥራይ ዘይኮና ንሃይለ ባርያ ንዝክሮ፣ እታ ዘረባ ናቱ ህያው ኮይና፣ ልዕሊ ኩሉ ግን ኣብ 84 ኣብ ሰሜናዊ ባሕሪ መጥፋዕጂ ናይ ብሬን ስለ ዝነበረ፣ ጸላኢኻ ስለ ዘጥቅዖም፣ ካብታ ድፍዑ ከይወፀ ብብሬን እንዳተተኾሰ ዝተሰወአ ጅግና እዩ። እታ ዘረባ ናቱ ግን ህያው ኮይና፣ ክሳብ ሕጂ መመሰሊት ምስ ደቀይ ኮይና ሃና፣ ሃይለ በላይ እኳ ከምዚኣ ዝበለና ኢልና ብኣኻ ንዝክሮ። ስለዚ እቲ ዝኽታል ናይ ሜዳስ ብዙሕ እሞ፣ እዚ ኣኽለና፣ እዚ ወድሓንካ። ገዲም ተጋዳላይ ተኪኤ ገብረየሱስ ካፈል፣ ንሎሚ በዚአን ክንሰናበት ኢና። ኣዚና ነመስግነካ። የቐንዴልና። ኣነ እውን የቐንየለይ ብወገነይ።